تاريخ سلام كبراتن تخطاتلتي مدب كبح تاريخ كما يكنيهم هزباو جنبار أبزكادو نعمتات هزباو قالسي حيالي دلدل قوني كم زنبرو بزحات سندات زتوسوين اتأورا زقرعن كاب بزحات وجنات أدنى قوت زترفول دما تبلحاتنتن رأس مركوسانيا بفلاي أمقامن مسفحان دجناتو زنبرو بجبرس تسني رأي مودادرتي كم زير كبويم زي بهزباو جنبار زقومة دجن صورة هوسبيتالات قطبا مخزن زتفلالي أبيات صحفت زتفلالي كومشنات كومشن هنصا كومشن حرشا كومشن مقعازيا كومشن صنعاء وي إيدا سرحات كومشن سنكي كومشن فاينانس كومشن نقد كومشن بيت تمرت سنقينت كفلتات حلوات عنا محبراو قداي هقراو مرحا تمرتي زينا بوليتيكاو من نقاقاح باهلي محتم بيت تمرت قادر زمدناتات وصاي وتهدراو تعليم أصوار سليان سطتان حلوة صورة فتحي وزته زتقال زنبرين ازي دجن هزبوا جنبارن هزب إرتران كمي كم زمسل كم زنبره هينوك تسفا بروخ أب مصحف زخرتات كالسي أب كفلتات أب زدالو صمع صحف دجن صورة مركز بمقبار زدالنا لكم كل التخفالات مقرابنا زذكريو نلو مرما مغلصلتو سالساي كفال حزنا لكم كريمنا لنا أدالاون أقرابنا يزمدب إفرم قده كساب فتسامة حستنا مسانا كتسالي دما بخبري اعدم سناي مكتتال خبتي سبعتات مولات ناي ودمنا هقري خيط خلت أبع شلاقنا مدبرنا السحل حابن سورا سرت مطاعي تردرا ولا قول سنشرو آها وحقوبوتات سلا زي دفرو روبا مشكور باتات فراناي صحري سرقي إيادات مرة خبينا كله جنبارات مقداتات كتن غراجنا ناي حاجت سقر كتزاقري بلحتي أخرانات زيرو بالإقال سرقت مرتتهات تاريخاوي كفا من شيناي زينا موافريت كلنا هتفتاتنا ريتو قلجن ودقان تأيح مريت ما خيمت ملكت رباء قبر وقت عيلا قعدات تاباتهاتنا يشقلت استراتيجي عرب ميداءتات حليبت أهم مسرح قلسي ناي تاريخ سفرا دفاعات قرقر أسمرا زخبركن سمعتنا أبز حالفة زقربنا لكم كل التمدبات نقاله كاب كفلتات دجن صورة أغربنا لكم نيرنا أجدما نكومشن سنكي فاينانس نقد مفر مدانيت كومشن بيت تمرت سنخينت كفل حلوات عنا كفلتات محبراو قداي هقراو مرحان تمرتن نزنبرو خونتات سموق بزبلا أقباب كنده السينا بكومشن سنكي كنجمر ونال متكل تقستي نغنى قبلو منقسي سلام أمتي نغنى قبلو منقسي سلام أمتي كينيو سكر أبتحت تلال نقرسا حيات علو أسار فارستي نغنى قبلو منقسي سلام أمتي نغنى قبلو منقسي سلام أمتي أطورتو ما يتدارقون مرات قاسي أيام بركفون كوي زوننا صنعتي حال
معانتي نغنق دبل عني جزاتي سراويتهم نبي رقافي حتعاونتهم أبي خففكوي زي عرف كتال الورع عبشيلاتو قلت سميرة نادوي مشكر انتي نباري إنت فشلتهم زنخ خاري سراور حقي لويلو وتنحيلات أبشيلو نادوي مشكر انتي نباري إنت فشلتهم زنخ خاري سراور حقي لويلو وتنحيلات أبشيلو ኮሚሽን ስንቂ ህዝባዊ ሓይልታት ኣብ ተፈለማ መድረኽ ናይ ቃልሱ ብዘይካ ኣብ ኢድ ነፍሲ ወከፍ ኣሃዱ ዝተሓዝ ሒደት ስንቂ ካልእ ዘይነበረሉ መሪር እዋናት ጥሜት እዩ ኣሕሊፎም መጥቃዕትታት ተጋድሎ ሓርነት ኤርትራን ኢትዮጵያን ኣፍሺሉ ኣብ ገረግር ሱዳን ማዓስከር መሰቆመ ድማ ንቁጠባ ናይቲ ውድብ ዘመሓድር ኣካል ተመዘ ብመገድቲ ኣብ ቁሮራ ዝነበረ ንዕጥቅን ስንቅን ዝከታተል ወኪል ከዓ መግብን ካልእ ዘድሊ ነገራትን ናብ ሜዳ በግማል ክመላለስ ጀመረ ዝመፀ መሻርፍ ተቐቢሉ ዝዕድል ኣካል ምዕዳል ዕማማት ምግዛእ ዘሳልጥ ኣካል ምዕዳግ ቅርፂ ክሕዝ ጀመረ ንነፍሲ ወከፍ ኣሃዱ ብቁጥሪ ሰብን መቑነንን እናሰልዐ ንኽልተ ሰለስተ መዓልታት ዘጽንሕ ስንቂ እናዓደለ ድማ ሓይልታት ናብ ሰፍሐ ከባቢታት ኤርትራ ክዝርጋሕ ምጀመረ ውዳበ ዕጥቅን ስንቅን ማዕሪኡ እናዓብየን እናሰፍሐን ይኸይዱም መፋረቕ 1907ታት ብዙሕ መንእሰይ ናብ ሜዳ ዝውሕዘሉ ዝነበረ መድረኽ እዩ በዚ ድማ ጠለባት መግቢ ናይ ዝገዚፍ ቁፅሪ ንምምላእ መጥሓናት ክትከላ ጀሚረን ኣካል መጥሓን ድማ ተመስረተ ኣብ ታሕሳስ 1975 ዓመተ ምህረት ኣብ እማህሚመ ሩባዒንን ፎሮን ሕሩጭ ዘዳልዋ መጥሓናት ተተኽላ ጎኒ ጎኒ ምዕባለ ናይቲ ውድብ ዓቕሙን ዓበየ ብምኻድ ከዓ እቲ ፈለማ ብመጽዓኛ ጥራይ ዝካየድ ዝነበረ ምጉዕዓዝ ኣብቲ ዝሰዓበ መድረኽ ብመካይን ተተኪኡ ሓደ ካብ ዓበይቲ ንጥፈታት ክኸውን በቕዐ ኣካል ምዕዳግ ካብ ሱዳንን ካልኦት ሃገራትን ገዚኡ ዘምጾ ስንቅን ንብረትን ኣካል ምዕዳል ኣብ ዝሃነጾ ዓበይቲ ናይ ትሕቲ መሬት መኻዚኖታትን ይኽዘን ነበረ ካብኡ ድማ ናብ ኩላተን ኣካላት ውድብ ይከፋፈል እቲ ጥረ እኽሊ ድማ ብኣካል መጥሓን ተጣሒኑ ይዕደል ኣብ ርእስቲ ኣብ ደጀን ሳሕል ዝካየድ ዝነበረ ምዕቡል ንጥፈታት ኣብ ድሕሪ መስመር ዝባንከበሳ ደቡባዊ ምዕራብ ሰሜንን ሰሜናዊ ባሕርን ስንቅን ንብረትን ንምብፅጻሕ ብጉዕዞ እግርን ኣግማልን ዕረፍቲ ዘይህብ ስራሕ ይዕመም ነበረ ኮሚሽን ፋይናንስ እዚ ኮሚሽን እዚ ንኹሉ ምንጭታት ኣታዊ ወፍያታት ካብ ውሽጥን ወፃን ዘጠቓልል እናተኸታተለ ዓመታዊ ባጀት ውድብ የዳሉን ብላዕለዋይ ኣካል ምጸደቐ ድማ ትግባርኡ ዝከታተልን እዩ ቀረፅን ግብርን ይእከብ ንኹሉ ኣሃዱታት ህዝባዊ ግንባር ኦዲት ይገብር ኣገልግሎታት ውህለላ ልቃሕን ትውጊታትን ንህዝቢ ንምሃብ ጻዕርታት ኣካይድ እዩ ሃገራዊ ግምጃ ከምኡውን ሃገራውን ንግዳውን ባንክታት ንምቋም መሰረት ዘንጽፍ ምርምርን መጽናዕትን እውን ይካይድ ነበረ እዚ ኮሚሽን እዚ ዝተፈላለዩ ወፍርታት ብምግባር ዶ ጻዕሪ ምስ ኩሉ ድሩትነት ዓቕምን ጸጋታትን ናይ ኩናት ሃዋሁን ዝነበሮ ተጽዕኖ ኣብ ግምት ብምእታው ብዙሕ ሽግራት ክፈትሕ ዝኸኣለ ውጽኢት ተረኺብዎ እዩ ኮሚሽን ንግድ ዕዳጋታትን ንግዳዊ ንጥፈታትን ደረኽቲ ቁጠባ ዕብየትን ምንጪ እቶትን ከም ምዃኖም መጠን እዚ ኮሚሽን እዚ ኣብ ውሽጢ ሃገር ዝፈርየ ኾነ ካብ ወፃኢ ሃገር ዝኣቱን ዝተፈላለየ ንህዝቢ ዘድሊ ሃለኽትን መሳርሒታትን ተቐቢሉ ናይ ምዝርጋሕ ዕማም የካይድ ነበረ ምስ ዝነበረ ኩናትን ናይ ጸላኢ ኣዕናዊ ተግባራትን ህዝቢ መሰረታዊ ቀረባት ሲኢኑ ኣብ ከቢድ ሰብኣዊ ቅልውላው ንኸይወድቕ እዚ ኮሚሽን እዚ ብዝተፈላለየ መገዲ ዝመጽእ ሃለኽቲ ብዘይ መኽሰብ ወይ ብኣዝዩ ውሕድ መኽሰብ ከም ዝሽየጥ ንምግባር ጻዕሪ የካይድ ነይሩ እዩ ኣብ ርእሲ እዚ ኮሚሽን ንግድ ኣብ ውሽጢ ሃገርን ወፃእን ንግዳዊ ንጥፈታት ንምብርባርን ንምዕባይን ሕጋጋትን መምርሒታትን ብምውፃእ ትግባርኡ ይከታተልን ንህዝቢ ኣገልግሎት ዝህባ ናይ ውልቂ ትካላት ተኸፊተን ከዓብያ የተባብዕን ነበረ ብሰንኪ ኩናት ዝዓነወ ቁጠባ ንምሕዋይ ድማ ኮሚሽን ንግድ ኣብ ዋጋታት ቀረጽ መኽሰባት
ተኽእሎታት ንግድ እታውን ሰደድን ዕዳጋታት መጽናዕቲ ብምክያድ ቁጠባ ሃገር ንምብርባር ዘኽእል ተበግሶ ወሲድ እዩ أركب واتا موتت النخت مرمر واتا انتاي أحلفت كما يونيرو انتاي نابسرت أركب واتا موتت النخت مرمر واتا انتاي أحلفت كما يونيرو انتاي نابسرت مركب ساقيراتو واوي تسرقا خوي بعلا جليباتو هرفراق ترفراق ترحدي خوي باي تقابيراتو بزوحات أعلي باي أنا بتسكر كونت بزوحات دكي أخوي ساسانة سعب باي قرب متان كتمامو سوات أجنفرة هاي تأكب وسكوستا تتسلل كسابت معرفة بروريا نخلو يلا نسترفى ملحي أغمى يكولو تسفاي تلتهي أنا عادة ኮሚሽን መፍረ መድሃኒት እዚ ኮሚሽን እዚ ኣቀዲሙ ሓደ ኣሃዱ ናይ ክፍለ ሓለዋ ጥዕና ዝነበረ ኮይኑ ድሕሪ ካልኣይ ውድባዊ ጉባኤ ኣብ ትሕቲ ክፍሊ ቁጠባ ዝተጠርነፈ እዩ ቀጻሊ ኩናትን ሳዕቤናቱን ደርቂ ድሕረት ወዘተ ኣብ ጥዕና ህዝቢ ዝነበሩ ሃስያ ቀሊል ኣይነበረን ብዘይካዚ ኣብ ውግእ ዝቆሰሉን ውሽጣዊ ሕማም ዘጋጥሞምን ተጋደልቲ ንምሕካም ዘድሊ ጠለብ ናይ መድሃኒት ዓብዪ ነበረ እዚ ኮሚሽን እዚ ኸኣ ነቲ ብናይ ወፃኢ ሸርፊ ዝመጽእ ዝነበረ ብቐጻሊ ዝሃልኽ መድሃኒት ውሽጣዊ ዓቕሚ ንምፍራይ ዝወሰዶ ተበግሶ ሓደ ካብ ዓበይቲ ኣደነቕቲ ስራሓት ናይ ደጀን ነበረ ፋብሪካ መድሃኒት ብምቋም ዝተፈላለየ ከኒናታት ኢንፊጅን ተለከይትን ፈሰስትን መድሃኒታት ወዘተ ኣብ ምፍራይ ድማ ዓቢ ኣበርክቶ ገበረ ኮሚሽን ቤት ትምህርቲ ስነ ኪነት መደባት ብስነ ፍልጠታዊ መገዲ ንምትግባርን ንምዕባይን ብስነ ኪነት ዝሰልጠኑ ሞያውያን ንኸፍሪ ኣብ 1985 ዓመተ ምህረት ስርሑ ጀመረ ክሳብ ፈለማ ናጽነት ከዓ ንናይ 3 ዓመታት ትምህርቲ ብምሃብ ናብ ዝተፈላለዩ ኣካላት ህዝባዊ ግንባር ሞያዊ ዓቕሚ ሰብ ክዋፍር ክኢሉ እዩ ብሓሙሽተ ዓውድታት ድማ ተምሃሮ የሰልጥን ነበረ ክፍሊ ሓለዋ ጥዕና ኣካላውን ስነ ኣምራውን ጥዕና ህዝቢ ምሕላው ኣሽምባይ ብረታዊ ቃልሲ ንዘካየድን ምስ ሕፅረታት እናተቃለሰ ዝሰርሕን ውድብ ኣብ ንቡር ኩነታት እኳ ከቢድ ዕማም እዮም ህዝቢ ኤርትራ ዝነበሮ ቁጠባዊ ኩነታት ዘጓንፎ ዝነበረ ባህርያዊ ጸገማት ከም ደርቂ ዝኣመሰለ ቀጻሊ ኩናት ጽኑሕ ልምዲ መግዛእታዊ ናይ ጥዕና ሜላታት ወዘተ ኩነታት ጥዕኑ ኣብ ዝበኣሰ ከም ዝወድቕ ገይርዎ እዩ በዚ መንጽር እዚ ድማ ዘድልዮ ዝነበረ ሕክምናዊ ኣገልግሎት ኣዝዩ ብዙሕ እዩ ህዝባዊ ግንባር ኣገልግሎት ሕክምና ብናጻ ከም ዝወሃብን ናብ መላእ ህዝቢ ኤርትራ ከም ዝባጻሕን ሆስፒታላትን መደበራት ሕክምናን ብምስራት ሕማማት ምጥፋእ ናይ ሃገር ልምዳዊ ኣገባብ ሕክምና ናፋውስን ብስነ ፍልጠታዊ መገዲ ምምዕባል ጥዑያት ዜጋታት ንምህናጽ ናይ ስፖርት መደበራት ምኽፋስ ዝብል ሸቶታት ሒዙ ሕክምናዊ ንጥፈታቱ ኣብ ህዝብን ሰራዊትን ይህብ ነበረ ኣብ ህዝቢ ማእከላይ ሆስፒታል ዞባዊ ሆስፒታል ማእከል ጥዕና መደበራት ጥዕና ሕክምና ገጠር ልምዳውያን መሕረስትን ናይ ገጠር ሓኻይምን ወዘተ እናበለ ብምውዳብ ኣበርቲዑ ሰርሓሎም ትካላት ጥዕና ኣብ ኩላተን ሓራ ከተማታትን ገጠራትን ጉቡእ ኣገልግሎት ከም ዝህባን ከም ዝዓብያን ገበረ ተንቀሳቐስቲ ኣጋር ሓኻይም እውን ናብ ኩሉ ኩርናዓት ኤርትራ ብምዝርጋሕ ንህዝቢ ኣገልግሎት ኣብ ምሃብ ሓያል ጻዕሪ የካይዱ ነበሮም استراتيجياዊ ምዝላቕ ንጥዕናዊ ንጥፈታት ከም ዝውስን እኳ እንተገበሮ ጸኒሕ ሆስፒታላትን መደበራትን እናተመስረታ ክሰፍሓ ክኢለነን ብዓውደ ሕክምና ዝተምሃሩ ክኢላታት ናብ ቃልሲ ብብዝሒ ስለ ዝተጸንበሩ
ሕክምናዊ አገልግሎታት በዓይነቱን ከዓቢ ከአለ ሕክምና ህዝባዊ ግንባር ጽልው እናዓብየን ብቕዓቱ እናተመስክረን ብምምጹ ህዝብና ጸላኢ ካብ ዝቆጻጸሮ ቦታታትን ሃገር ስደትን ከይተረፈ እናመጸዩ ዝሕከም ዝነበረ ሜላታት ምክልኻል ንምዕባይ ጥዕናው ንቕሓት ክብ ንምባል መደባት ትምህርቲ ተሰሪዑ ማዕረ ፖለቲካዊ ትምህርቲ ይውሃብ ነበረ መጽሕፍቲ መጽሔታትን ጽሑፋትን እናተሓትመኻ ኣፍልጦ ሕክምና ህዝብን ተጋዳላይን ከም ዝዓቢ ገበረ መሰረታውያን መድኃኒታት ኣብ ውሽጢ ደጀን ንምፍራይ ትካል መፍረ መድኃኒት መቋሙ ድማ ካብ ኣደነቕቲ ምዕባለታት ሜዳይ ነይሩ ኣብ ሰራዊት ውን ካብ ማእከላይ ወተሃደራዊ ሆስፒታል ክሳብ ጋንታ ዝወርድ አገልግሎት ጥዕና ነበረ እቲ ኣብ ዓውደ ኹናት ዝናብሩ ህዝባዊ ሰራዊት ሰኣን ሕክምና ኸይስዋ ሓኻይም ውድብ ብዙሕ ተኣምራታዊ ሕክምናዊ አገልግሎት ሂቦም እዮም እዚ ክፍሊ እዚ ህዝባዊ ግንባር ዝለዓለ ገስጋስ ዝረኣየሉ ክፍሊ እዩ ክፍሊ ማሕበራዊ ጉዳይ ህዝቢ ኤርትራ ኢናት ንዝተፈላለየ ማሕበራዊ ሽግራት ይቃላዕ ነበረ ስንክልና ዝኽትምና ስደትን ምምዝባል ናብራን መካየድ ተኹይናት እዮም ነዞም ሽግራት እዚኣቶም ንምቅላልን መሰረታዊ ፍታሕ ንምርግጋጽን ክፍሊ ማሕበራዊ ጉዳይ ዝሰርሓሉ ዝነበረ ሓደ ካብ ዓበይቲ ንጥፈታት ደጀን እዮም በዚ ድማ ዓድታቱ ዝነደደን ካብ ጃምላዊ ህልቂት ዘምለጠን ኣሽሓት ህዝቢ ዝዕቆበሉ መደበር ዕቁባት ኣብ ዓራርብ ባደንን ወግሬትን ደኮነ ኣብዚ መደበራት እዚ መሃይምነት ናይ ምጥፋእ ዘመተ ብምክያድ ኮነ ካልእ ዝተፈላለየ ንጥፈታት እናወደበ ህዝቢ ፖለቲካዊ ንቕሓቱ ክብ ዘብለሉ መደባት የተግብር ነበረ ብመትከል ርእስኻ ምኽኣል ዕቁባት ኣብ ዝተፈላለየ ጠለባቶም ዘማልኡሉ ቁጠባዊ ንጥፈታት ከም ዝዋፈሩ እውን ይገብር ነበረ ኣብ ኩናት ዝሰንከሉ ተጋደልቲ ምእላይ ካልእ ዝዓበየ ዕማሚ ነይሩ በዚ ድማ ኣብ ደጀንን ፖርት ሱዳንን ስንኩላን ዝዕቀብሉ መደበራት ከፊቱ ሕክምናዊ ክንክን ከም ዝረኽቡ ኣብ ርእሲ ምግባር ካብ ምጥፋእ መሃይምነት ጀሚሩ ምስ ዓይነት ስንክልናኦም ዝኸይድ
ኣካዳሚያውን ሞያውን ትምህርቲ ከም ዝረኽቡ ይገብር ነበረ በቲ ዝውሃብ ዝነበረ ትምህርቲ ዝተቐስመ ክእለትን ንቕሓትን ስንኩላን ርእሶም ክኢሎም ኣፍሬት ዜጋታት ክኾኑ ክኢሎም እዮም እቲ እግሩ ዝተቆርጸ ነቲ ዓይኑ ዝዓወረ እናመርሐ ካልእ ዓይነት ስንክልና ዘለዎም ድማ ሕድሕዶም እናተደጋገፉ ኣባይቲ መምሃሪ ክፍልታት ኣዳራሻት ናይ ሙዚቃ ስቱድዮን ወዘተን ብምህናጽ ንመደበሮም ማዓስከር ብድሆ ኣብ ጀልሃንትን ዓረሬብን ናብ ኣብነታዊ ዓድታት ክቕይርዎ ክኢሎም እዮም ካልእ ክፍሊ ማሕበራዊ ጉዳይ ዝነጥፈሉ ዝነበረ ዕማም ምንባይን ምምሃርን ህፃናትን ቆልዑን እዮም ደቂ ተጋደልትን ዘኽተማትን ህፃናትን ቆልዑን መምስ ዕድሚኦም ዝሳነ ትምህርቲ ብምሃብ ዝተመጣጠነ መግቢ ብምቕራብ ንኣካላውን ኣእምራውን ምዕባሊኦም ዝሕግዝ ናይ መጻወትን ትምህርትን ብዝተኻእለ መጠን ጻዕሪ የካይድ ነበረ ክፍሊ ማሕበራዊ ጉዳይ ማሕበራዊ መሰላት ሰራሕተኛታት ደቂ ኣንስትዮ ህፃናትን ኣረጋውያንን ንምርግጋጽ ነዚ ዝምልከት ሕጋጋት እናውፀን እናኸለሰን ኣብዚ መዳይዚ ጭቡጥ ምዕባለ ኣመስጊብ እዮም ኣብ ጎረባብታ ሃገራት ዝነበሩ ኤርትራውያን ስደተኛታት ሰብኣዊ መሰላቶም ከም ዝኽበር ንምግባርን ካብ ኣህጉራውያን ትካላት ሓገዝ ንኽረኽቡውን ብዙሕ ጻዕሪ እኳ እንተካየደ ከምቲ ዝድለግን ክሰልጦ ይከኣለን ማሕበር ረድኤት ኤርትራ ክፍሊ ማሕበራዊ ጉዳይ ንዝነበሮ ዓብዪ ቁጠባዊ ሕፅረት ንምምላእ ናብ ማሕበረሰብ ዓለም ዘቐንዐ ተደጋጋሚ ጻውዒትን ርክባትን ኣካይዱ ዝምስገን ደገፍ እኳ እንተገበረ ምስቲ መጠን ናይቲ ማሕበራዊ ጸገም ግን ዝመጣጠን ኣይነበረን እዚ ኩሉ ሕፅረታት እናሃለወ ክፍሊ ማሕበራዊ ጉዳይ ናይ መጽናዕቲ ጋንታታት ናብ ሓራን ኣብ ኢድ ጸላእ ዝነበረ ቦታታትን ብምውፋር ንጠንቅን ኣፈታትሓን መሰረታዊ ሽግራት ህዝቢ ብምጽናዕ ዓይነትን ሚዛንን ናይቲ ዝድለ ሓገዝ የቕርብ ነበረ መብዛሕቱ እቲ ናብ ማሕበር ረድኤት ኤርትራ ዘቐርብ ዝነበረ መጠን ናይቲ ሽግራትን ንምፍትሑ ዘድሊ ሓገዝን ከኣ ኣብ ወድዓዊ ጭብጢ ዝተመርኮሰ ነበረ ሰአውራዊት ሳሕል ደጀና መበገሲትያ ናብ ኩሉ ቁርናዓት ሃገርና استراتيجية ساحل دجنا مبدسيتيا ناب كل قرناعات هاجرنا عنبر بقبرة نقرأ استراتيجية مفقر دليل حداي مأتوي ناب نايشكن ولا أبقى سنا زي بلغ مسكا جهرات كحتاويا فتصيمو زي خبده نزمة ورر وحي كان بكبده حروف أبنا كنزكرو ريساتات فلاي أبنارو تاريخ نايقال نسلان ذكرة نهاية سلتاسي تمكحدي قبيرة مجزعتوي أرعود حماشي إشا سيرة أعناو من كسقات بلد مفنترة تجي ونقنا تتبنا لان ناي درقي بدبات بحيرة ساحل الجنة سحبها يعردنا كمل مرتخنس حزباو سراويتنا تحقق تعكر إذا سرحتنا ما نمزي دفو سرقتنا يصورنا كإمارة نقحة وحسن تعود ساحلي والتنا هاي تكونا ክፍሊ ሃገራዊ መርሓ ህዝቢ ኤርትራ ካብ መግዛእቲ ክገላገል ሓድነቱ ከደልድል ባህሉን ክብርታቱን ክዕቅብን ከማዕብልን ንምዕባለ ካብ ዝዕንቅጽ ድሑር ልምዲ ወፂኡ መነባብሩ ከመሓይሽ ካብ ሕማምን ድንቁርናን ክገላገል ወናንን ምዕሩይ ተሻራኽን ጸጋታቱ ክኸውንን ኣብ ዓለማዊ ኩነታት ረብሓታቱ ፈልዩ ክፈልጥን ስራሕ ምክያድ ኣገዳሲ ነበረ ፖለቲካዊ ትምህርቲ ምስንዳእ
ዜናዊ ስራሓት ምክያድ ስሩዕ ትምህርቲ መሃብን ምምዕባልን ካድራት ምምልማል ባህሊ ምምዕባል ወዘተ ከዓ ገለ ካብ ዓበይቲ ተልእኾ ክፍሊ ሃገራዊ መርሓ ነበረ ክፍሊ ሃገራዊ መርሓ ነተን ክሳብ ካልኣይ ውድባዊ ጉባኤ በበይነን ክፍልታት ንዝነበራ ዜናን ፕሮፓጋንዳን ከምኡውን ፖለቲካዊ ምንቕቓሕን ትምህርትን ባህልን ሓዊሱ ዝቆመ እዩ ትምህርታዊ ፖሊሲ ህዝባዊ ግንባር መሃይምነት ካብ ህዝቢ ምጥፋእ መንእሰያት ብሰውራዊ ኣረኣያ ተኾስኪሶም ብዝተፈላለየ ዓውድታት ስነ ፍልጠትን ስነ ኺነትን ሰልጢኖም ፍልጠቶምን ሞይኦምን ኣብ ጥቕሚ ህዝብን ሃገርን ከም ዘውዕልዎ ምግባር እዩ ነዚ ሸቶታት እዚ ንምዕዋድ ድማ ዝተፈላለየ ትምህርታዊ ሜላታት ሓንፂፁ ይሰርሓሉ ነበረ ዝውሃብ ትምህርቲ ምስ ህይወትን ድሌትን ህዝቢ ክተሓሓዝ ዝምድና ቤት ትምህርቲ ምስ ህዝባውያን ትካላት ክድልድል ትምህርቲ ካብ ሃይማኖት ክፍለ ዜጋታት ብዘያፈላላይ ትምህርቲ ናይ ምርካብ ዕድሎም ክረጋገጽ ሓያሎ ጻዕርታት ኣካየደ ዘይተማሃረ ህዝቢ ኣብ ፖለቲካ ብንቕሓት ክዋሳ ቁጠባዊ መነባብሩ ኣመሓይሹ ነብሱ ክመሓድር ስለ ዘይክእል ኣብ መንጎ ዝተፈላለየ ክፋላት ሕብረተሰብ ዝጸንሐ ናይ ምዕባለ ጋግ ንምጽባብ ጨንፈር ትምህርቲ ኣብ ዝተፈላለየ ዞባታት ባርካ ሳሕል ሰሜን ደቡብ ምብራቕ ምዕራብ ጋሽ ኣብ ሱዳን እውን ኣብ መደበር ስደተኛታትን ኣብ ከተማታትን ክሳብ 1984 ዓመተ ምህረት ጥራይ ናብ 100 ዝገማገማ ከከም ኣድላይነቱ መባእታ ማእከላይ ካልኣይ ደረጃ ኣብያተ ትምህርቲ ከፊቱ ይነጥፍ ነበረ ሓደ ካብ ጉሉሕ መርኣያታቱ ናይቲ ትምህርቲ ንምምዕባል ዝካየድ ዝነበረ ስራሓት ሙቓም ቤት ትምህርቲ ሰውራ እዩ ቤት ትምህርቲ ሰውራ ኣብ 1976 ዓመተ ምህረት እዩ ተመስሪቱ ዕላምኡ ድማ ኮኑ ትሕቲ ዕድመን ከለዉ ናብ ሜዳ ዝተሰለፉ ቆልዑ ናይ ትምህርቲ ዕድል ዝረኽብሉ ባይታ ንምፍጣር ነበረ ኣብ 1975 ከምኡውን 1976 ምስቲ ቤት ትምህርቲ ሰውራ ናይ ሙቓም መደብ ተኣሳሲሩ ሓድሽ ሃገራዊ ስርዓተ ትምህርቲ ድሕሪ ምንዳፉ ናይ መባእታን ዓበይትን መምሃሪ መጻሕፍቲ ከም ዝዳሎ ተገብረ ስዒቡ እውን ካብቲ ኣብ ባይታ ዝተረአየ ጭቡጥ ተመክሮ ተበጊሱ ዝያዳ ከም ዝመሓየሽ ተገብረ ነቲ ዝወፀ ስርዓተ ትምህርቲ ብብቕዓት ንምትግባር ከዓ መምህራን ብምፍራይን ብስነ መምህርና ዝሰልጠኑ ንምግባርን ብቐጻሊ ጻዕሪ የካይድ ነበረ በዚ ድማ ስርዓተ ትምህርቲ ህዝባዊ ግንባር ካብ ግዜ ናብ ግዜ ደረጅኡ እናማዕበለ ኸደ ካብ 1975 ዓመተ ምህረት ጀሚሩ ክሳብ መፋረቕ 1978 ህዝባዊ ግንባር ኣብ ሓራ ዝወፀ ዓድታትን ከተማታትን ኣብያተ ትምህርትን እናመስረተ ትምህርታዊ ንጥፈታት ከማዕብል ጻዕርታት የካይድ እኳ እንተነበረ እቲ ኣብ ሰፊሕ ቦታታት ክዝርጋሕን ክዕንብብን ጀሚሩ ዝነበረ ንጥፈታት ትምህርቲ ድሕሪ ስትራቴጂያዊ ምዝላእ ክቕጽል ኣይከኣለን ንሓፂር ግዜ ኸኣ ኣብ ቤት ትምህርቲ ሰውራ ጥራይ ክሕፀር ተገደደ ተኸታታሊ ወራራት ጸላኢ ተሓምሺሹ ሰፊሕ ዝርግሕ ዘለዎ ትምህርታዊ ንጥፈታት ንምክያድ ዕድል ኣብ ዝተረኽበሉ መድረኽ ነቲ ዘጓንስ ዝነበረ ዕንቅፋት ማለት ውግኣት ደርቂ ወዘተ እናሰገረ ኣገልግሎት ትምህርቲ ኣብ ኩሉ ንምብጻሕን መሃይምነት ንምጥፋእን ጨንፈር ትምህርቲ ብንጥፈት ክንቀሳቐስ ጀመረ ኣብ 1983 ዓመተ ምህረት ንኣብነት 500 ዝኾኑ ተምሃሮ ቤት ትምህርቲ ሰውራን መምህራንን ኣብ ዘመተ ምጥፋእ መሃይምነት ንምስታፍ ናብ ሓራን ሓውሲ ሓራን ፋሕበሉ እዚ ድርብ ዕላማ ዝነበሮ መደብ እዚ ዘመቲ ኣብ ርእሲ ኣካዳሚያዊ ትምህርቲ ኣብ ውሽጢ ህዝቦም ኣትዮም ማሕበረ ቁጠባዊ መነባብሮ ህዝቦም ክፈልጡን ማሕበራዊ ክብርን ስነ ምግባርን ህዝቢ ድማ ተጠቃሚ ናይቲ ወፍሪ ብምዃን ካብ መሃይምነት ክገላገል ከኣለ ኣብ ውሽጢ ሕብረተሰብ ትምህርቲ ንምዝርጋሕ ኣብ ዝካየድ ዝነበረ ጻዕሪ ወተሃደራዊ ኩነታት ዋሕድን ዓይነትን መምራን ሕፅረት መሳርሒታት ከምኡውን ደርቅን ካልእ ባህርያዊ ጸገማትን ትምህርታዊ መደባት ከምቲ ዝድለ ንኸይምዕብል ዕንቅፋት ይኸውን ነይሩ እዩ ምስ ኩሉ ጸገማት ግን ህዝባዊ ግንባር ኣብ ጽንኩር እዋናት ከይተረፈ ኣብ ህዝብን ተጋደልትን ብዘካይዶ ዝነበረ መሃይምነት ናይ ምጥፋእ ዘመተ ኣዝዩ ዕዉት ስራሕ እዩ ፈጺሙ ህዝባዊ ግንባር ናብ ስትራቴጂያዊ መጥቃዕቲ ተሰጋጊሩ ሰፊሕ ከባቢታት ድሕሪ ምቁጽጻሩ ኸኣ ንምዕባለ ትምህርታዊ ንጥፈት ምቹእ ሃዋሁ ተፈጥረ ኣብ መፋረቕ 1980ታት ብዘይካ ፊደላት ግእዝ ትግርኛን ትግራይትን ከምኡውን ዓረብኛን ካልኦት ብሄራት ሃገርና ፊደላት ኣተኣታቴን ምእንቲ ክጽሕፋ ዝካየድ ዝነበረ ፈተነ ብምዕባይ ፊደላት ላቲናይዜሽን ክጥቀማ ብዝተወሰነ መሰረት
ቋንቋታት ኩናማ ሰሆን ዓፋርን ብቁልጡፍ ክትቀማሉ ጀመራ ናራ ብሊንን ብዳዊትንካ ድሒረን ክትቀማሉ ከኣላ ጨንፈር ትምህርቲ ህዝባዊ ግንባር ኣብ ልዕሊ አካዳሚያዊ ትምህርቲ ንተማሃሮ ብክበባት ብምጥርናፍ ስሩዕ ናይ ቅብኣን ሙዚቃን ትምህርቲ እውን ይህብ ነይሩ እዩ ጉጅለ ባህሊ ቀያሕቲ ዕምባባን ናይ ቆልዑ ኦርኬስትራን እውን ብምቋም ህዝብን ሰራዊትን ኣብ ምጉስጓስ ዓብተራ ይጻወት ነበረ ቤት ትምህርቲ ስነ ኺነት ምስ ቆመ ድማ ኣብ ዝተፈላለየ ክፍልታት ውድብ ዘገልግል ሞያዊ ፈርዩ ዝነበረ ሕፅረት ሞያዊ ዓቕሚ ሰብ ከቃልል ክኢሉ እዩ ክቡራትን ክቡራንን ሰማዕትና ገና ምስ ዝተፈላለየ ኣካላት ደጀን ሰውራ ብጽሙቕ ዘላለ ትሕዝቶና ኣይዛዘምናን ዘለና ራብዓይ ክፋሉ ሰናይ ቅነ ንኹላትና ደሓንቀኒ እዩ እሱ እዩ ኤጋዳላይ ንዓይ ዘይብል ንህዝበይ ባህላይ እሱ እዩ ኤጋዳላይ ንዓይ ዘይብል ንህዝበይ ባህላይ ኣሜዳ ኤሪትራ ዝቃለሱ ዘለኹም ኣብ ስደት ዘለና ሰላምታና ተብጻሕኩም ክሳብ መጨረሻ ኣለና ኮነኹም ኣብ ሜዳ ኤሪትራ ولع مبراتي ذكرتي كادلي زيفتو بنتهدي حكتي عاتبو زبر زلاتي نعي زيدي نسبي بهالي
سلامكم سلام لخسفت إبكالي سلخم عبيس نشتوي كله فليدو عاوتناي يقديو اسمنا كرلو امتمر جمرياس مودات اللو Bahanay, eso yo, kadanay, na ay baby, is may bahanay, na ay baby, is may bahanay, na ay baby. Bahanay na ay baby is may bahanay